سلام تخطاتلت نايز channel كما يتخونو تبوك تكونو ناي وودرو تمنيتنان بحقنانيو اي بحكي اذا درف زيا بتخكلنا تسرح تفنكلت تقبع درف سلازخونت يا دستبلني هلو مارسنا امبار كم توترو نعوز تنكف كلو انا نديو قن لعلو كلو اب عالم ناس قبر زولو فلو نقر كنركن فتنينا مچم ابزوان زيز فتصم زولو نقرات مودات انديو زي بلو قن بعقمنا كردو زلنا كنفلطو زلنا كنستوعلو زلنا قدامنتك وهبوم زقبوم زبلكم نقرات حيزلكم قريبا لغو بزح تحستا كلوانيو انقذ اللو تحستا كلوانيو كسام موداتا مسايك تصنعو لايك مقبار شير مقبار كومنت مصحف ابالات نايز channel سبسكرايب مقبار جوي ممبرز نايز channel مخاندما حقازيو نتخلو غيركم تحقزوا دما كاب لبنا مسكن كم قصلو تم زي قبركم دما حدرا قبرو بزح كزيان بزح سعرني زحات نزن مدلاو لكل دما زينا ترى يكون حبريتا امقص له نخنقبر امقص له وين تخكلني حبريتا نركب عبرت عناينا ندكم نعباهم نبصو دما بتدبنا متبع دما نحنا عقوباتنا كن زياده توم زيت قبر دما كتتابعونا نمحصن اجي بزي اقداس فصامه خنجمرنا let's go to up its game against Russia in the continent. And to counter Putin, Trump has chosen the North African country of Egypt, which reportedly has one of the strongest militaries in the continent. Now, the US has approved a potential sale of defense systems to Egypt. In two separate statements, the US State Department said that it was approving the sale of equipment manufactured by defense companies Lockheed Martin and Northrop Grumman to the North African country. So, انتهينا نسمى زلنا اب زحلف وان روسيا فلاديمير بوتين اب افريكا كاب هاجرنا زلله العول حيلي ناغبري يمص كم زلون معربا عالم دما بفلا اوروبا وي كام مبال حليفو زخونه سقم تخوست كم زي كالن دونالد ترامب قد نزو كنتات زي ستيت ديبارتمنت نا امريكا اب تحت مرحنتنا ماركو روبيو مالتيو قلطف زخونه سقم تخوست كم زخل مجمريا نراشا نفلاديمير بوتين تشالنج نمغبار دما بغبسي جميرو خمسولي يزنقر اذا مالتيو نقبسي زدلي اسيستنس ويو نقبسي دقف مهاب ابغون خان خد قبرا كتصعر كتكلالك نتوم كتفرارهومن كتحرمومن زلكا كتحرم علكا نتوم بدقومان بقلن غيركا كتحزوم زلكا دما كوم خد قبرا لكا سلازي امريكا اكتيف زخونه انجيجمنت استراتيجيكاو ربحاناتا بفلاي افتي استراتيجيكاو بوتاتا زلو هاجرات قطر حد استراتيجيكاو بوتا اب اجندا ناي دونالد ترامب دما جبت زبال هاجريو سلازي جبتي ابتي برايورتي ناتو قدمي سلازلو سلامتاي اسرائيل زبال قدام الناس سلازخونه مس اسرائيل دما بقربه يسرح زلو ويود ربح اسرائيل كو حز خل ربها اسرائيل حدقا كبص كم حدقا نا اسرائيل نمقدال تقدامي بقربه زري جبت سلازخونه مس جبتي طبق زخونه زمدنا كغبر كم زخونن نخالوت حيلتا تاو زلو دما قدامي امريكا كون كمتي تاريخاو بوتا زلو قدامي كون سلازل زلو درو ناب جبتي فلوي وتهدراو حجز جبتي مالت زعبي حجز كاب امريكا زوسد هاجريو حجكن تحجز نورمال ناي سيفيل ناي قلمل ناي قالك خون خليو وتهدراو حجز كبخا خلو امريكا لعلت كا غيرهم يمزبو ربحاناتهم تقلقل تخينكا بفلوي دما تمتت لكات رايز قبر Further said that the total cost of the transaction was estimated to be 929 million. Now, the US has agreed to sell Lockheed Martin's fast missile craft modernization system for the Egyptian Navy. كم تندري يزدلنا سفيح زخوني حجز ناب كباب بليونز تمن حجزني وتهدراو حجز رايزي جبتي كندزز اكل وتهدراو حجز نسرائيل كتحرم كم زي كونه فلوتيو ازي مع نمسب نتكون تدفلت ازي ناميري نجبتي زوهاب زله حجز بفقادنا اسرائيل زوهاب زله سلامتاي نا اسرائيل برايم مينستر اب امريكا مجمريا ندونالد ترامب رقيبو مسبزح وعلى بفرم زله سلازي كل نجبتي زوهاب بفلاي وتهدراوي اسرائيل يا يوهبهم سلازي بلت رايز وهاب زلو سلازي مس اسرائيل زخونه صقم كم زي بلو جبسي السيسي كاب جبسي كاب اسرائيل زخونه يكون شجر كم زي بلو بزي نجر زي خاتفلط سلامتاي ندونالد ترامب تزور زل هاجر اسرائيليا نتنياهو يندحريلكا نتوم سقاد دفترو له مش وتهدراو حجز ناي اخلا حجز نساود افريكا اب نيو سلاز حجز اوكي زياد صبوغ يرنا خنردا ايلي يزغبر لكم زلغو مخنياتو جيوبوليتيكا ناببا ولا قدا سنه زلو مدرخ سلازلنا ساود افريكا انكر ستيت نا امريكا يو امريكا 4 و 5 ملحق هجراز بحالاني رومان انكر زبحالا اب جبت اب سمين جبتيا جبت قطر حدا انكر يانيرا اب دبوب دما ساود افريكا دبوب افريكا يانيرا اب مبراق اثيوبيا ينيرو حج كينيا خوينلو ام معرب دما نيجيريا يو كلهم زو هجرازياتهم بفولي قلحتان اب حاجه زوهابو زنبرين اب دبوب زلو هاجر دبوب افريكا مصر راشيان تشاينان
ጥቡቕ ዝኾነ ዝምድና ናገበረ ይመጽእ ስለ ዘሎ ካብ ኣሜሪካ ክርሕቕ ጸኒሑ ልዕሊ ኩሉ ድማ ንእስራኤል ኣብቲ ናይ ኣይሲሲ ቤት ፍርዲ ኣብ ዩናይትድ ኔሽንስ ስለ ዝኸሰሳ እስራኤል ነዚ ሃገር እዚ ኩሉ ዓይነት እገዳ ከተውርዱ ኣለኩም ኢላ ዶናልድ ትራምፕ ድማ ከይመፀ ካብ ሙሉእ ኣፍሪካ ቀዳመይቲ ስጉምቲ ትወስድ ዘሎ ንእገዳ ንገለመለን ሳውት ኣፍሪካ ኮይና ኣላ ስለዚ ነቲ ፖሊሲ ናይ ዶናልድ ትራምፕ ትእዝዝ ሃገር እስራኤል ምዃና ፈሊጥና ኣለና ኣብ ደቡብ ንዘሎ ደቡብ ኣፍሪካ ክትቀፅእ ፀኒሓ ናበልና እገዳ ተውርድ ዘላ ሕፅረታትን ሽግርን ትገብር ዘላ ኣብ ግብፂ ግን ወታደራዊ ኣሲስታንስ ትገብር ዘላ ግብፂ ኣብ ትሕቲ መርሕነት ናይ ኣልሲሲ ሙሉእ ብሙሉእ ምስ እስራኤል ጽቡቕ ዝምድና ከም ዘለዎን እስራኤል ድማ ቀጠልያ መብራህቲ ወልዕ ኢሉ ከም ዘሎ ኢና ንርኢ ዘለና ዳት ሚንስ እዚ ኩሉ 1 ቢልዮን ዝትመን ወታደራዊ ሓገዝ ንግብፂ ንእስራኤል ክትሃርም ኣይኮነትን ግብፂ መን እዩ ጸላኢ እያ ናይ ግብፂ ስትራቴጂካዊ ጸላኢ ክበሃል ዝኽእል መብዛሕትኦም ሰባት እዮም ዝብሉ እስራኤል እያ ምክንያቱ ዓረብ ስለ ዝኾኑ ኖ ኣብ ግብፂ ዘሎ መርሕነት ንእስራኤል ዘገልግል እዩ ተርዲኹም ኣለኹም እንተደይላ ኣብ ሓንቲ ለይቲ ክግምጥልዎ ክእሉ እዮም ኣልሲሲ ድማ ብህዝቢ ስለ ዝፍቶ ድገፍ ጥራይ ኣይኮናው ዘሎ እስራኤል ስለ ዝደልይዎ ኣሜሪካ ስለ ዝደልይዎ ባይ ዘ ወይ ህዝቢ ግብፂ ዝመረፆ ብዲሞክራሲ ንዑ ዓልዮም እዮም ንኣልሲሲ ገይሮም ዘለዉ ስለዚ ኣልሲሲ ንምዕራባዊ ዓለም ንእስራኤል ከምኡ ድማ ንኣሜሪካ ብቐረባ ምሶም ዝሰርሕ እዩ ዳትስ ዋይ እዚ ሓገዝ ዝብዎ ዘለዉ እዚ ሓገዝ እዚ ንምንታይ ክጥቀመሉ እንድሕር ኢልና ቀዳማይ ረብሓን ሃገሩ ድማ ቀዳማይ ስትራቴጂካዊ ጸላኢ ናቱ መን ኢኻ ትብል ንሱ ድማ ኢትዮጵያ ዝበሃል ሃገር እዩ ዝመፅእ ዘሎ ንኢትዮጵያ እንታይ ኢልና ፀኒሕና እቲ ዝወሃባ ዝነበረ ሓገዝ ጠጠው ክብል ከም ዘለዎ ተኣዚዙ ኣሎ USAID ዝወሃባ ዝነበረ ካብ 1.5 ክሳብ 2 ቢልዮን ዝትመን ዶላር ሓገዝ ካብ ዓመት ናብ ዓመት ትረክብ ነይራ እዚ ጠጠው ክብል ተባሂሉ ኣሎ ካብ ኣገዋ ዝበሃል ዝነበረ ናይ ቡንዲ ገለመለ ንግድናታ ናብ ኣሜሪካ ትሸጦ ዝነበረ ተኣጊዳ ኣላ ስለዚ ኢትዮጵያ ካብ ራዳር ናይ ኣሜሪካ መመሊሳ ትወርድ ዘላ ናይ መወዳእታ ደረጃ እንታይ እዩ ፕሮባብሊ ሬጂም ቼንጅ ክኸውን ይኽእል እዩ ኣይ ዶንት ኖ እዚ መንግስቲ ኣሜሪካ ብከምኡ ክሰርሕ ድያ ይሰርሕና ይፈልጥና ሬጂም ቼንጅ ናይ ኢትዮጵያ ግን ብኣሜሪካ ክግበር ኣይመስለንን ኣነ ክግበር ተኮይኑ ብግብፂ ክግበር ስለምንታይ ግብፂ ኣጀንዳ ናቶም ኣብ ኢትዮጵያ ዝለዓለ እዩ ፎሬን ፖሊሲ ናይ ግብፂ ነዚ ኩሉ ኣብ ኣሜሪካ ዶ ኣብ ገለመለ ዶ ዝገብርዎ ከመይ ጌርካ ንኢትዮጵያ ሓፂርካ ነቲ መንግስቲ ናይ ኢትዮጵያ ተዳኽም እዩ ዕላማ ናቶም ምክንያቱ ኒል ልዑል ስትራቴጂካዊ ኣገዳስነት ዘለዎ ስለ ዝኾነ ንቐፅል at the cost of $625 million. Moreover, it has also decided to sell Northrop Grumman's long-range radar system at the cost of $304 million. Explaining the rationale behind the sale, the US said it was necessary to improve Egypt's defense capabilities to meet the current and future threats. It also noted that the proposed sale would support US foreign policy and national security objectives in the region, and added that the sale would in no way alter the basic military balance in the region. Now, the State Department also said that the proposed deal would have no adverse impact on the US defense readiness in the decided to sell. So, እዚ ንሪኦ ዘለና ኣገባባት ክትርኢ ከለኻ ግብፂ ኣብ ቀዳምነት ተሰሪዓ ከም ዘላ ኣብቲ ናይ ኣሜሪካ ናይ እስራኤል ጂኦፖለቲካዊ ኣካይዳ ኣብ ቅድሚት ተሰሪዓ ከም ዘላ ኢና ንርኢ ዘለና ናይ ግብፂ ፖዚሽኒንግ ግብፂ ኣብ ከምዚ ደረጃ ምህላዋ ንዓና ነቲ ዞባና ብኸመይ ክፀልዎ እዩ ኢልካ ምግማት ወይ እውን ምሕታት ልዑል ኣገዳስነት ክህልዎ እዩ ኣልሲሲ ነዚ ዘለዎ ፖዚሽን ተጠቒሙ ማለት ግብፂ ብዘይንሱ ነዚ ሓገዝ ከይሃብካዮ እውን ኣብ ኣፍሪካ ሓያል ዝኾነ ወታደራዊ ዓቕሚ ዘለዎም እዩ ብሚሳይላቱ ይኹን ብታንክታቱ ይኹን ብኩሉ መንገዱ ኤር ዲፈንስ ሲስተም ናቱ ፋይተር ጄትስ ናቱ ሓያል ዝኾነ ወታደራዊ ዓቕሚ ዘለዎ እዩ ኣብ ልዕሊ ዘለዎ ድማ መመሊሱ ዝውስኽ ዘሎ እዩ ኣገይ እቲ ኣብይ ኣሕመድ ውልገና ኣብይ ኣሕመድ ኢትዮጵያ ኣብ ትሕቲ መርሕነት ኣብይ ኣሕመድ ብዙሕ ብድሆ ክፅበያ ከም ዝኽእል ምንማንም ዝተሰወረ ነገር ኣይኮነን እቲ ሕቶ ኢጅፕት እንታይ ዓይነት ስጉምቲ ክትገብር እያ ኣብ ከባቢና ንዝብል ምናልባት በቲ ናይ ኢትዮጵያ ትኸዶ ዘላ መንገዲ ካልኩሌት ምግባር የድሊ ለስና ኣብዚ ባሪ መውጫ ትልቁና ወሳኙ ምክንያት እና በጣም አስፈላጊነት የሚያመጣው የኢትዮጵያ የደህንነት ማስጠበቅ አካባቢን ማረጋጋትና በሰላም ተልእኮ ጉዞ ውስጥ የሴኩሪቲ ተቋሞቿ ወይ ደግሞ የጸጥታ ተቋሞቿ ለጥቅስ የሚበቃ ለምሳሌ የሚበቃ እንደሆነ ይታወቃል ሶ ይሄን ቀጠና አልሸባብ ወይ ደግሞ አይስ እንደፈለገ እንዳይሆን የኢትዮጵያ ሕጂ እቲ ዓጀውጀው ናቶም ኣብቲ ቀይ ባሕሪ ዓብዪ ኣስተዋፅኦ ክህልዎም ከም ዝኽእልን እዛ ጃልባ እዚኣ ድማ
ببزحي أتزور زلا في السوشيال ميديا حيل بحرنا إثيوبيا تبعيلو تينك عبد القادر أبي بوتاي تسائلو أي فلتني كن أب السوشيال ميديا ببزحي تم أكتيفيستس بروباغانديستس نيابي حيل بحرناتنا يتنسألو بمبال بدرفتات نجلنجرم عجوجو بللو انتاي زرينا زلو أبي أحمد حلمنا بحري أجندنا بحري قالت بل أي قتلنا له يدفع له تخدلوا له سو زي قداي زي قتلاي جبت دما بعين أمريكا favorable زخونة conditions أقاتي مالو سلزي جبت next step ناتا مس كينيا ديل جيرالا مس إيرترا جيرالا مس السودان جيرالا مس سوماليا جيرالا مس جيبوتي تزرار بالا تونكو تريف زلا منغو قداي ناي أبي أحمد يكون أبي أحمد كي انتاي حسب له تناتو أكايدا انتاي مسل أبزي أسمعو والقوزنا نزحلف بوليتيكاو علامة خمسة يبلو نقرلو هاجريت كما يتكمو بزي قدس شمونا بقنان تاريخون مهنات كتعمو مزغلو نقرات كله خكبروني دالي بس قداموت مرحت إثيوبيا بفلاي دما بس هذه هاي لسلاسة ملسينا ونبعلونا ولادر دما زي ملونات زي سمعو سبيهم سلازي نيثيوبيا وناني تولب أبكي بحرن تجاري عشمين تاريخين كجن نغلي بزبل أمنات كم زهلو مجمعتو نكال زبل حساب زن صبر دكتور جابر ميكائيل جابر زرعاتيون ودري أبي أحمد الشعبي هم بقالعنا بحزب وتو حزب تجري كنا مرحت تجري أبزيت اللي خنات أسوي كبر محلاو يزحبرم أبز حزز اللي على زلو زعبات عميتو قدم عمت هابيلو أبو كينات كيه بحر تجراي انتهي تكبر بزبل دكتور جابر ميكائيل كم زسفرون تجارو أب حديو كنسل لفكا جدن ديو زي مثل في التمريتنا لو يحيشن زبل حتو كم زمت ونقلت أيوم نزحتو زلمة من لاس فلما زلونا أمارة ستات مرأية اللي بتوم زلو أمارة ستات سلستان تخونو مستاتمون مس قدام المنستر أبي أحمد يخون مس إساس فورق زي موجان مس أبي أحمد موجان ويدما مس إساس موجان زبل يوم مس أبي أحمد ويدما مس إساس فورق موجان زبل خلت تتعرف تمرجعات زرعين تخونو فلما كان مسحاد زي موكان زبنه مرأية اللي مسحاد زي موكان من البعض كل يوم كنات تجمروا مع كنات بزي مستاف مسوات وصلتن سلاس تعرف زحزة زحشة مرجع كمسلي غل بسرون كل يوم زي شفنا أكلات تصلعتنا بمنبارون حد يوم رجاف كوبي كمسلون قدنيو كيدو خيرو كان نازح توز من لس حد عبي حتى زلوا بمخانو نسون بسرون خان زي موكان مرجع على الرز باليوم تخون الناس بقربان ترينا يوم أو حد يوم زي موكان مرجع بلنان إذا خون اللوز خل دما حد عبي أحمد سراوي تراخيمو بمخانو أبو محران أورمان دما أبو كنات زلوا بينو الشعبية خواج أو نايخلن سلسخونا ناي تجري حجز كم زحات تفلتيو بسرو ناي تجري حجز كيرجاجس كاخوينات هنا يخفتن تتأجم أبيك حتى تكلو بخن بلالون خل كونتات كم زيلن مهنياتهم أبي أحمد أبل على تجري زلون سعنتو بتيلنا يو أصل الفقيرو كم ناي قدم ولمس إساسنا محران الشرقو داك ما يكتفنا حرف كبا ناي خليز مسقطات اللون قدم مستر أبي أحمد كم تخطكاس أنحان مملاس ويدمام الشعبية ويدمام استجري كباس كم زلو سلازة دمان إحنا ونا ينحجز نتيلنا يو بينو مس الشعبية حقت سلازة يخل كجبروز خل تمريسو داك ما يمستجري بينو بأصحاب إثيوبيا بوليتيكاوي قبولنت ومملاسيوم إساس فورك الحيلات محران دما قدمون مس أبي أحمد مباسيو ما بتجري زجمرنايو ناي تفعات وفر زي ودعنايو كوليف كان نازل بالمخانو اتيا بتجري ناي متفاف عاد داكي منتهي بقومون مسؤول زي عرقلو مخنياتون يلن ناي زي مو كان مرجع يبلان كاب زبلو مخنياتات كاله دما زلو جيوغراف تخون تجري أمونغو إثيوبيان إيرترانس لزلا أب إثيوبيان إيرترانس جبر كينات عبي يخفلو تجري متنكافو ناي ترفون أب كن زلزلة خونتات دما تفتر أو خونك خد صنح زك على يكونن بقعد أسبق الباتو كي تدلخا كي تدلخا تصنح خاد حد ما أدد خسارة عن وقتك تكون له تخيل عدل سفيحيو سلازين زي مو كان مرجع يبلان كاب تبخلون أصل الفات جاي مسمى يكون زبلون عبي يحط خل عليهم أصل الفا بمنزل ربحك خول كم زلوا زكاة عقات زي كنا أصل الفا قدم موسانجن فلما ربحات بنزور كفلتون علوهم ربح حزب تجري زي وحس أصل الفا أي ناي مخانو تنتين كاميرا داون زاد اليوم قدم مستر أبي أحمد كنا إسا سافر إيه بمنزل استراتيجي كور ربحات وحد يرجما حزب كردو كم زلون قداي بمنزل استراتيجي كور ربحات أبي دو يحيش إسا بلنتزر كجبر كلو بستفل عليه مخناتات مقامات ونزكاليهم نهلت يوم مرات زي كالكوات هنا حد يوم كاب كل يوم نتجري تبوك هون يقول يوم يكون يحسبن استراتيجي كور ربحات بقندو أبرو تخفيلو زرقان تخون نساتمون هلاو حزب تجري مخبار من النتن زلا أصلاب إيكونوميا وعبيتن انتخونو أبي يكون إساياس دما بمنزل ربحات تجمجمهم أبز حلفة كوينات تجارو زحسبو زلو جمجمة إن نسمت أنا هنا زخا تبوز خونة تنايو بعيني أي تجري زبي انتاي انت جبرنا يحيش بلو حنت جزيجن حنت حد جزيجن أنا مالت كريو قلقو يتعب تجري زلو إليت فولس رياليتي اللو نفسه سي أتعب بيوكري مسكالك مزعبا يرترغ زارو بخلو يرترغين ينعقونا يهم يبلو أبكالي دما نفسهم كنت تزل كاب تزلوهم نلا على زريهم منيو يسجي نساتهم لنفسهم كمخري ونانت أب كابهم كم زدكم سلازي فلتيهم مغنياتو بتفل عليه من قد نزك زارب وصل هذا سمع زلو غيو أبي أحمد كمي كم زلو كابهم تريخات فلت يا مسزخوني يكون حيلي مستقرأ يكونن مسزخوني يكون حيلي كوينات مستلع الحزي ملؤ بملؤ تفرسيها
أوزي مرحت إثيوبيا إنا بحال تنقل لكم ኢትዮጵያ እንደ መንግስት ኤርትራ እንደ ሀገር መቀጠል የለባቸው። ይሄን አውቀ መግባት አለብን። አዎ አንዲት እዛ ጋር የተቀመጠች ፓራሳይት ስቴት ነጋ ጠባ ውሸትና ተንኮል ሴራ እየቸረቸረች ሀገሬ ስታተራምስ የመጀመሪያ ማረከው መዋጥ ማውደም መቀማት እንደምትችል ማሳየት ነው። እኔ ምንም እዚ ሰብዚ አይ ቲንክ ብሰንኪ ኤርትራ ኣብዚ ቀረባ ተጸሊሉን ተሰሚዕኩምን ክንግረም የብልናን ምክንያቱ የንቆልቁል ከም ዘሎ ንሪኦ ኣለና ኢና ፊዚካሊ ይጠፍእ ከም ዘሎ ንሪኦ ኣለና አካላቱ ከም ንሪኦ ዘለና ቅድሚ 3 ዓመት ዝነበረን ሕጂ ናብ ፅቡቅ ደረጃ የለን ኣብዚ ቀረባ ድማ ብዛዕባ ኤርትራ ክዛረብ ከሎ ካብ ውሽጡ ቅርሕንቲ ከም ዘለዎ ትርኢኻ ኤርትራ ኣብ ጉዳይ ናይ ኢትዮጵያ ኢዳ ኢትያ ከም ዘየላ ወይ እውን ብወግዒ ኤርትራ ትዝውሮ ቃልሲ የብሉን ፋኖ እዩ ዝጭፍጭፎ ዘሎ እንድሕር ኣሎ ኮይኑ ሸነ እዩ ዝጭፍጭፎ ዘሎ እንድሕር ኣሎ ኮይኑ ትግራይ ድማ ኤርትራ ኣትያ ተሓርሞ ሰብ ከም ዘየለ ርግፀኛታት ኢና ስለምንታይ ክንድዚ ክዓፍር ይመርፅ ኣሎ ንኤርትራ ክሳዕ ክንድዚ ተዛርቦ ዘሎ እንታይ እዩ ከምቲ ንሱ ዝገልፃ ኤርትራ ፅግዕተኛ ሓይሊ ዘይብላ ዓቕሚ ዘይብላ ገለመለ ዘይብላ ትኮይና እንታይ ኮይና ስቃት ትኾነላ ክንድቲ ንሱ ዝገልፆ ዘሎ ነቲ ዘረባ ሓሶት ናቱሲ ከም ሓቂ እንተተቐቢልዎሲ እንታይ እዩ ክሳዕ ክንድዚ ዘዕበድብዶ ዘሎ because the reality ተሓቂ ትኩንነት ካብቲ ንሱ ዝዛረቦ ዘሎ ወፃኢ ከም ዝኾነ ተፃራሪ ምዃኑ ስለ ዝፈልጥ እዩ ኤርትራ ሓያል ሃገር ምዃኑ ስለ ዝፈልጥ እታ ኣብ ርእሲ መብዛሕትኡ ኢትዮጵያዊ ኮንፊዥን ወይ እውን ሕማም እትፈጥር ኣርእስቲ ድማ እንታይ ይመስልኩም ሓይሊ ናይ ኤርትራ ንክቕበልዎ ስለ ዝዓብዮም እዩ ስለምንታይ ንሳቶም እቲ ዝደጋግሞ ሓሶት ኣብ ርእሶም ከም ሓቃት እዩ እንታይ ይስቐ 3 ሚሊዮን ህዝቢ ዘለዋ ውሑድ ህዝቢ ቁጠባናቶም 1 ቢሊዮን GDP ከውን እዩ ህዝብናቶም ኣብ ውትድርና እዩ ዘሎ ሕጉስ ህዝቢ የብሎምን ብጣዕሚ ዝተወጠረ ህዝቢ ፍርቅት ህዝቢ ኣብ እስር ቤት እዩ ዘሎ ኣብ ስደት እዩ ዝኸይድ ዘሎ መንእሰይ የብላ እዚ ዘረባ እዚ መሊሶም ምስ ደጋገሞ ሓቂ ኮይኑ ይስማዕ ቅድሚ 4-5 ዓመት ተጋሩ ዝብልዎ ዝነበሩ ኣብ ምንታይ እትይዎም ርኢና ኢና ሕጂ ድማ እዚኦም ሰባዚያቶም ነዛ ናይ ባዕሎም ዝሃንደስዋ ናይ ሓሶት ደርፊ ብዙሕ ግዜ ስለ ዝሰምዕዋ ሓቂ ትመስሎም ነዚያ ዘረባ እዚኣ ምሳብ ከማስዓካ እንታይ ድመፀክ ንሕና 130 ሚሊዮን ኢና ቁጠባና 200 ቢሊዮን ቀሪብ ኣሎ ተሓሶሶም ዝብልዎ ማለት እዩ ሰራዊት ናትና ፍርቂ ሚሊዮን ዝኸውን ኣለና ድሮናት ንገዛእ ኣለና ታንክታት ነፍር ኣለና ብላ ብላ ኩሉ እቲ ቁፅሪ ደማምሮ እንደን እንታይ ትብል መፀካ እንተ ኮይና ኢና ንሕና ካብ ኤርትራ ንፈርህ ተርጂኹም ኣለኹም ባዕልካ ቱታ ትብል እቲ ክውንነት ግን ቅድሚ 2 ዓመት ኣብ ትግራይ ተራእዮም ነይሮም እዮም ሰራዊት ናይ ኤርትራ እንታይ እዩ ሰራዊት ናቶም እንታይ እዩ ዓቕሚ ናቶም እንታይ ኣሎ እንታይ ዝጎድል ኣሎ መን እንታይ ዓይነት ኣስተዋፅኦ ከም ዘሎ ተራእዮም ነይሮም እዮም ባዕሉ እዚ መልሓስ ናይዚ ተገምጢሉ ንሻዕብያ መግለፂ ንዕኡ ንምውዳስ ቃላት ሓፅሮ ዝነበረ እዩ የግዳስ ናይዚኦም ውደሳ ኩሉ ግዜ ግዜያዊት እያ ንኣጀንዳ ድማ እያ ኩሉ ግዜ እዚኦም ሰባት ክፀርፉና ከለዉ ወይ ከዋርድዋ ከለዉ ንኤርትራ ትዝበለፀ እሱ እየ ዝብለኩም ኣነ ስለምንታይ ተሓቀኛ ድሌቶም ንሱ ስለ ዝኾነ ንኤርትራ ክውድስዋ ከለዉ ዋቻው ጥንቅቕ ክንብል ክንክል ኣለና ምክንያቱ ድራማ ናይ ምስራሕ ክእለት ናይ ምሕሳብ ክእለት ኤክስፐርት እዮም ኣቦ ሕጂ እቲ ዘዕበድብዶ ዘሎ ንዕኡ ካብ ዜሮ ዝተበገሰ ኣይኮነን ሓይሊ ናይ ኤርትራ ስለ ዝፈልጥ እዩ ኤርትራ ኣብ ፅቡቅ ፖዚሽን ስለ ዘላ ኣብዚ እዋን እዚ ምስ ግብፂ ትኸዶ ዘላ ድማ ሂነውስ ጂኦፖለቲካ የንብብ እዩ ሰብ እዚ የንብብ እዩ ግብፂ ትኸዶ ዘላ ምስ ዶናልድ ትራምፕ ይሪኦ ኣሎ እስራኤል ትኸዶ ዘላ መንገዲ ይሪኦ ኣሎ ግብፂ ትረኽቦ ዘላ ሓገዝ ይሪኦ ኣሎ ግብፂ ከመይ ኢለ ናብ ዞባና ትመፅእ ኣላ ናብ ቀርኒ ኣፍሪካ ትመፅእ ኣላ ናብ ኤርትራ ምስ ኤርትራ ዲል ገይራ ኣላ ሂነውስ እሱ ዘጉርዖ ዘሎ ኣብ ሶማልያ ክታቱ እያ ብሱዳን እቲ ሕሜት ዝበሃል ዝነበረ ተኣልዩ ክትፅጉዖ እያ ብመንገዲ ፋኖ ብመንገዲ ትግራይን ክትመፅእ ከም ትኽእል ፈልጥ እዩ እዚ ሕጂ ዘሎ ድማ ጉዳይ ናይ ትግራይ ኣብ ከመይ ኩነታት በፂሑ ኣሎ እዚ ኩሉ እዩ ዘብሎ ዘሎ ነቲ ጉዳይ ናይ ትግራይ ክፈትሖ ስለ ዘይክእል እዩ ህወሓት ገጢምዎ ኣሎ እቲ ናይ ደብረፅዮን ክንፊ ተረዲእዎ ኣለና ኣቢ ኣብ ስልጣን ኮፍ ኢሉ ዝነበረ ሻዕብያ ንሳቶም ስጉምቲ ንከይወስዱ ሻዕብያ ስለ ዘፍርሖም ዝነበረ እዩ ሻዕብያ ግን ኢዱ ከም ዘይእቱ ወይ ክሕግዞም ወይ ንኣቢ ክሃርሙ ከለዉ ጥጦ ከብሎም ከም ዘይኮነ ተረዲእዎም ኣሎ ይነውስታ ኣቢ ይፈልጦ እዚ ይፈልጦ ደብዳቤ ዘፅሓፈ ምክንያት እውን ንሱ እዩ ናብ ገፁን ተመፂኦም ፋኖ ድሮ ተበጊስሎ እስሎ ሸነብንየው ተበጊስሎ ኣብ ከባቢኡ ከመን ኣሎ ከትሕኖ ዝኽእል ኖባዲ ዶናልድ ትራምፕ ክረዶ ይክእልኒ ዶናልድ ትራምፕ USA ጠጠው ኣቢልሎ ወታደራዊ ምትእትታው ክገብር ኣይደልኒ ዘሎ ኣሜሪካ ፈርስት ዝብል ዘሎ ስለዚ they know ኣብ
شجر وديقهم كم زلوا كابت زربهم بقمت علي خاتم بابا أبزر يجتي شجر ناتهم الناب عسك خي كم زغل زجالس حبريتا مالتي هم أغنتاتنا لنا ያ በኩል ጦሩን ማንቀሳቀስ ሲጀምር በድብቅ ያሰለጠነውን ኮማንዶ በይፋ አስመርቋል። በደብረ ጽዮን ገብረ ሚካኤል የሚመራው ህወሓት በራያ በኩል ያሰፈረውን ጦር ማንቀሳቀስ ሲጀምር ለወራት በድብቅ ሲያሰለጥን የነበረውን አዲስ ምልምል ኮማንዶ ኃይል በይፋ አስመርቋል። ወዲህ ደግሞ ከሰሞኑ በትግራይ ክልል የተፈጠረውን የጦርነት ድባብ ያሳስባቸው የዲፕሎማቲክ ማህበረሰብ አካላት ወደ መቀሌ ማቅናታቸው ተሰምቷል። ከአዲስ አበባ ወደ መቀሌ ያቀኑት የዲፕሎማቲክ ማህበረሰብ አካላት ጌታቸውንና ደብረ ጽዮን ገብረ ሚካኤልን ለማቀራረብ በየፊናቸው እያነጋገሩ ነው። ጌታቸው ረዳ ሕጂ እንታይ ዝበሃል ዘሎ ኣብ ዝተፈላለዩ ወገናት እቲ ናይ ጌታቸው ረዳ ብሎክ ናይ ደብረ ጽዮን ብሎክ ናይ ህወሓት ማለት እዩ ኦሪጂናል ህወሓት እንታይ ገብር ጀሚሩ ኣሎ ወታደራት የሰልጥናሎ ኮማንዶ የሰልጥናሎ ሓንሳብ በወልቃይት ከባቢ የሰልጥናሎ ብራያ ከባቢ የሰልጥናሎ ኣብ ሽረ ከምዚ ይገብራሎ ኣብ ከምዚ ይገብራሎ እዮም ዝብሉ ዘለዉ and this tells me something እዚ ጉዳይ ናይ ትግራይ ኣብ መንጎ ትግራይ ኩናት ንኸይጅመር ኣይኮነን ትፍርዝ ዘሎ ምክንያቱ ጌታቸው ረዳ ሰራዊት የብሉ ጌታቸው ረዳ ዝዓፍር ዘሎ ናይ ፌደራል መንግስቲ ሰራዊት መፅኡ ክከላኸለሉ ስለዝደሊ ጥራይ የብሉን ሰራዊት ማሲ ኣብ ኢዱ ዘለዎ ሰራዊት ወይ እውን ሓይሊ የለን እቲ ሓይሊ ምስ ናይ ደብረ ጽዮን እዩ ዘሎ ናይ ደብረ ጽዮን ሓይሊ ድማ ዕላምኡ ንጹር እዩ እቲ ትግራይ ዝበሃል ከውሕሶ እዩ ሓደ ካልኣይ ድማ أبي أحمد ريكوغنايز أي كان يقبل كان يلوصل زلوا then يتقبل أنت خوينك حيلي ناتي كونتات كبرية لحن كابافهم كباس خلو كل تعرف كباس خلو كابافهم دي خزياراتي حق تسمعوا أبزي كل تسلس زرباكس معكم يزبلوا زلوسو أنت تقرأ مالتي مرزع قدم مكيادو كل لو مرزع ناي تقرأ مكيادو أبي أحمد بازوي حزي نبر بريزيدنت بهالو لو تقرأ حكي نبر تقرأ منيستير كوي بهالنيري حزي أما جلسنا حوحات فاششتاوي والكمال آخر قال لك كوميلو جني فرسان نو عدم سجن هو نيه إيلو وأصلا كم يجروا أبي كفر سلكا نعنا بافريسنا أبي دا نعنا مصيبات فينا شوفنا بدفعوا منا يوعلو خفر الرسم التي سلذي حوحات قدم أنت تقرأ مالتي مرزع قدم كيادوت ሕጂ እቲ ዘለዎ ኩነታት ብሓፈሻ ተጋሩ ኣብ ክሪቲካል ስቴጅ በፂሖም ከም ዘለዉ እቲ ህዝቢ ትግራይ በይን ወገን ክኸይድ ይኽእል ብፍላይ እቲ ወታደራዊ ክንፊ ናይ ትግራይ ነዛ ኩነታት እዚኣ ክምዝምዛ ክፍትን ምዃኑ ከም ርዱእ ጌርና ኢና ንወስዶ ምክንያቱ ኣብይ ኣሕመድ እንታይ ዓይነት መረዳእታ ኣብ ትግራይ ከም ዘለዎ ተረዲዎም ኣሎ it's not very ከቢድ ነገር ኣይኮነን ንትግራይ ነቲ ፖለቲካዊ ኤሊት ናይ ትግራይ ኣብ መወዳእታ ጥፍሽና ንኸብፅሖ ካብ ኣዲስ ኣበባ ድማ ናብቲ ዝረሓቐ ቦታ ይጉሒፍዎ ዘሎ ስለዚ መመሊሱ ንሓትሕዱ እናተባልዐ ንቁልቁል ክኸይድ እዩ ዝደልየ ነይሩ ዝሓለፈ ድሕሪ ውዕል ፕሪቶርያ እዚኣ ክገብር ፅንያ ኣባይ ኣሕመድ ንመጀመርያ ሕጂ ብዛዕቦም ክግደስ ዝጀመረ እታ ፀገም ተኣኪባ ናብኡ ገፃ ስለ ዘቕንዐት እያ ምክንያቱ ኣብዚያ ስምዑ እዛ ሪፖርት እዚያ ንስማዕ እሞ ድሕሪኡ ናብቲ ናትና ክንምለስ ኢና sorry give me a second زي هانت فيديو نيراتني let me give you where is that video yeah أبزاني رأي رقم كوانا له okay sorry I couldn't find it give me a second ممكن alert ላደርጋችሁ የፈለኩት አንዳንድ የመጣችሁ በተለይ የትግራይ ልጆች ስላየው የኤርትራ ልጆች ስላየው I want to tell you something very important ሰውየው እብዱ አሁንም ወደ ሌላ ጦርነት ሊያስገባል ሰሞኑን እየተካሄደ ያለው ነገር ስታዩ ባለፈው አመት እየተካሄደ ያለው ነገር የሌላ ጦርነት ድግስ ነው የኤርትራና የኢትዮጵያን ጦር ትግራይን ለሁለት ከፍሎ ወደ ጦርነት ለማስገባት በከፍተኛ ሁኔታ ሲሰራ ነበር በተቻለ መጠን በውስጥ ለማስቆም የተደረገው ሙከራ አልተሳካም በሚያሳዝን ሁኔታ የህወሓት አመራሮች ሾርት ሳይትድ በመሆን የዚህ ዓላማ አሳቂ ሆነው እየወጡ ያሉት በተኻለ ግምጣል ድማ ጀዋር ነዚ ኩነታት እዚ ብዙሓት ክኢላታት እውን ዝሰማምዑሉ ነጥቢ ሓደ ነገር ኣሎ እዚ ድማ ኣብዚ እዋን እዚ እቲ ናይ ኢትዮጵያ እቲ ናይ ትግራይ ኩነታት ልክዕ ከምቲ ቅድሚ ሕጂ ዝነበረ ኣብቲ ኩናት ክጅምር ከሎ ኣጋጢሙ ምስ ዝነበረ ኩነታት ዝገጣጠም መስመር ተበፂሑ ከም ዘሎ ብኩሉ መንገዲ እዩ ዝድመፅ ዘሎ እዛ ዘረባ እዚኣ እዛ ጉዳይ እዚኣ ናበይ ገፃ ክትምዕብል ከም ትኽእል እዩ ዝንገር ዘሎ ህወሓት ኣብቲ ዝሓለፈ ጌጋ ካብ ዝፈፀሞ ተማሂሩ ኣብዚ እዋን እዚ እንታይ ዓይነት ምድላዋት ገይሩሎ ወይ እውን እንታይ ዓይነት ኣተሓሳስባ ለውጢ ክገብር ይኽእል እዚኣ ስምዕዋ ሕጂ መግለፂ ተዋሂቡ ዝመሳሰሉ ማለት
ماسكين عن الأخلكم من برنا وكينات كرم الجمارو كم عينة مجلس رهيبنا زي ما ساسلوا مالتي ماسكين عن الأخلكم من برنا وخوب عررين الأخم استبهلوا المجزين أني مالتي حزون لزوب زمسل طعم زمسل دبدابي كن وشتو تطنقو عينت زلو ناوكينات زأتو إذنيه زبط سقات أب حزب خطيرو زي حزب خانه الكاي كبير تهزب خشباري زد اللزم تهزب سقات كسأني رقعات كسأني زد اللزم كشاقلي زد اللزم أكال نايتي أبلع الحزب تقراي زبط سامزلو بدل جيرنا أيها المسلم يزبط تقراي زيا يقبال مفر راح يقبال حزبون مسأخوخا حزبون قتلكوخا زبل أيقبال حزب تقراي زدل حزب حساي حزب تقراي زدل حزب سلامي لمعاتي بحالو انت تبحالو ديومش نحنا قرن حاول نلحل زلنا عززتي سراوي تدي فينا يقولنا له نزي كتقورخا سلطان من هاوكم انت تبحالو بلس يومكم عايز بحال تكالي كاو قرن كاو قرن لحل بحال رفعي تكال وسانة سلطان زلو أكال دلو كابيز موسيوم ديو زي زمال كتانا قاربو لبحلهم حققتن فتصلتن غيرهم يوم قوتينهم دلو لك أخا قمت كان ورد خان زي مفلات نبعل خال علو كلو غير كامر اي الولدو نعود ይኸውላችሁ አንገ ኤርትራና ሻቢያ ኤርትራ እንደ ሀገር አቀጥልም እንደ ሀገር ለመቆም የሚያስችላት አንዳች ነገር የለም ኢትዮጵያ ላይ ፓራሳይት ከመሆን በስተቀር ማሳየው ደግሞ ምንድነው አሰብንም ሰተው ሁሉንም ነገር ሰተው ባድመንም ሰተነው 100,000 ሰው ገብረን ሬሳችንን መሬታችንን ደማችንን ሰተነው ተታይተውንም ወዳጄ ለምን ፓራሳይት ነው ፓራሳይት ቆሞ አይሄድም ፓራሳይት ገኝነት ብቻ አይደለም እኮ አስመራ ሆይን ታይቱለኽን ይሉሎ ታይቱለኽን ሕደጉ ዓዱ ዓሉ عرفا ኣይፋልኩምን ዓዱ ዓሉ هذا العرفا ይብለለ عارف ክንጥቀመጥ حزون انت زي اللوغن اي عارف يتلخن حزله شنطور يتلخن مصي شعبيه شنطور يتلخن So ودرايا ذكرايام جمع طعية مخرج هبوي الومني راول سعيد بقدر حق خطريهم كلها اللومي تصبغ نجرس اللومي تي عجوجو أبتقراي زلون بين ديو زيان اسمع دحريوك سجري በገስ ዮም ግን ነናይ ባሎም ዝፈላል እዩ እዚ ድማ ከም ዓቢ ፍልልይ ካውን ውሳዲ ካል እቲ ሓደጋ ቀጻለ ጅዩ ኣይኮነን ዝፍለጥ ነገር እኳ እንተዚ ሃለወ እቲ ሓደ ንህንፀት ሓድሽ መንነት ኣብ ኤርትራ ህዝቢ ትግራይ ክጠፍእ ኣለዎ ዝብል ፖለቲካዊ ስልሒት ክኸውን ከሎ እቲ ካልእ ድማ ካብ ሕሉፍ ፀረት ህዝቢ ገስ ቂምን ፅልእን ሕወሓት ህዝቢ ትግራይ ዝብገስ እዩ ካብዚ መበገስ ተላዒልካ እንትገምጊምካ እውን ሻዕብያ ኣብ ስልጣን ክሳብ ዘለዎ ትግራይ ናይ ምጥፋእ ዕላማ እውን ቀጻለ እዩ ብግብሪ ዝረአ ዘለዎ ንሱ ብምዃኑ እውን ኣብ መሬት ትግራይ ገቢቱ ዝተፈላለዩ ምንቅስቃሳት እውን ዝገብር እዩ ሻዕብያን ትግራይ መሊኡ ከይጥፈአሉ ኮሊፍካ ዝብል ክሳብ ምስ አብይ አሕመድ ምባኣስ በፂሑ እንትኸውን ሻዕብያ ሕዚ ዝዕድል እዚ ዝፅበለዎ ይመስል ቀጻሊ ዕድል ኣብ ዝረኽበሉ ግዜ ድማ እንደገና ምጥፋእ ህዝቢ ትግራይ ብዝተማልአ ክትግበርዎ ከም ዘለዎን ቅድሚ 20 ዓመት ተፀቢዩ ዝረኸቡ ዕድል ከም ዝኸጥፍኦ ከም ዝፈተና ከጥፍአና ከም ዝፈተና ሕዚ እውን እንትኾነ ግዜ ተተዋሂብዎ ተፀቢዩ ከጥፍአና ድሕር ኣብቲ ትግራይ ዘሎ ኢሊት ዝበሃል እንታይ ዓይነት ቫይረስ ባዕሎም ዘርእዎ ሓሶት እኮይ ከም ሓቂ ኮይኑ ሸበትበት ደብሎም ዘሎ ራዕዲ ዝፈጥረሎም ዘሎ ኤርትራውነት ኣብ ፅልእናይ ተጋሩ ዝተመስረተ ዝብል ባዕሎም ዝፈብረኽዎ ሓሶት ማለት እዩ ኤርትራውነት ምስ ትግራይ ዘተሓሓዝ ነገር የብሉን ኤርትራውነት ነዊሕ ታሪክ ዘለዎ ካብ ናይ ካልኦት ሃገራት እየ ዝብለኩም ኤርትራውነት ዝለዓለ ታሪክ ኣለዎ ከም ሃገራዊ መንነት ክንሪኦ ከለና እዛ ኢትዮጵያ ኢሎም ዝዛረብዋ ዘለዎ እኮ ልዕሊ ኤርትራ ታሪክ ዘለዎ ሃገር ኣይኮነት ፈርዲኹም ኣለኹም እታ ኢትዮጵያ ትበሃል ድማ ብሓደ ኮይኖም ተረጋጊኦም በስመዓም ኢሎም ተቐመጡሉ ግዜ እውን የብሎምን እኮ ወላድ ኣምሓራ መፂና ኦሮሞ መፂና ከምዚ መፂና እናተበሉ ተጋሩ መፂኦም የመሓድሩና ኣለዉ እናበሉ እምበር በስመ አብ ኢሎም ኣይፈልጡን እዮም ኣብ ኤርትራ ኤርትራውነት ዝበሃል መንፈስ ነዊሕ ታሪክ ነዊሕ ሰጉይሙ ስለ ዘሎ እቲ ሃገራዊ መንነት ምናልባት ኣነ ቁርብ ከየጉድላን ወይ ከየብላን እዚኣ ፅብቕቲ ዘረባ ክበኩም ኤርትራዊ ክብል ከለኹ ኤርትራዊ መንነት ካብ ካልእ ተፈልየ ብኽትፈትዩ ዋላ ብፀብሒ ይቐይሕ ኣይግለፅን እዚ መንነት ዝፍሉይ ብደም ብመስዋእቲ ብታሪክ ብባህሊ ብጂኦግራፍ ክግለፅ ይከኣል
أنا إرتراوي خبر كلهم إرتراوي مننت ኤርትራዊ መንነት እንታይ ምዃኑ ክቡር ጀነራል ስብሃት ኤፍሬም ጽቡቅ ጌሩ ገሊፅሎም ኣሎ ንሳቶም ብስእሊ ናይ ትግራይ ድዩ ብስእሊ ናይ ኣምሓራ ድዩ ገለመለ እናበሉ ነብሶም ኣብ ሓሶት ከምብርዋ እንተመሪፆም ናቶም ጉዳይ እዩ እቲ እንተቲ ናይ ኤርትራ ምሳቶም ዝተሓዝ የብሉን ኣብዚ ሕጂ ስምዑ እቲ ገይም ኣበይ ኣሎ መስለኩም ኣብዚያ ስምዑ ስለዚ ሕጂ እንድሕሪ ሻዕብያ ኣብ መንጎ ህዝቢ ትግራይን ኣብ መንጎ ህዝቢ ኤርትራን ከም ሓው ክረአ ጀሚሩ ኢሳያስ كم تمليات طفئات تطفئ زلا إيرترا مليات تطفئ تግራይ ጥራያ ኣብዚ ምርብራብ የድልይ ስለዚ ሕጂ እንድሕሪ ሻዕብያ ኣብ መንጎ ህዝቢ ትግራይን ኣብ መንጎ ህዝቢ ኤርትራን ከም ሓው እዚኦም ሕጂ እንታይ ሓደጋ ወዲቕዎም ኣሎ ብዙሕ ሰብ እኳ ኣብ ግምት ዘእተወ ኣይኮነን ግን መጀመርያ ትግራይ ትዕወት ክብሉ ነዊሕ ሰሪሖም እዮም ትግራይ ትዕወት ማለት ካ ንግዳፎት ህወሓት ይዕወት እዮም ዝብሉ ነይሮም ናይ ህወሓት ደገፍቲ እዮም ነይሮም ህወሓት ኢኻ ኩሉ ተሓሳብን ስነ ኣእምሮናቶምን ኩሉ ነገር አይዲዮሎጂናቶም ህወሓት ምባል ስለ ዘሕፈረቶም ስለ ደሰከፈቶም ያ ሕፊራቶም ኣይኮነትን ስለ ደሰከፈቶም ጉዶም ክፍለጥ ስለ ዝኽእል ናይ ህወሓት ደገፍቲ እዮም ነይሮም ህወሓት ግን ፖለቲካ መንዝርና እዩ ከም ዝተባሃለ ጉሒፍዎም ምስ ሻዕብያ ክሰርሕ ይደሊ ስለ ዘሎ ደዋፅኦ ንሱ ስለ ዝኾነ ብዙሓት ከም ዝብልዎ ዘሎ ሻዕብያ ውልቀ መላኺዶ ገለ ዝብል ዝነበረ ናይ ደብረፅዮንን ገለን ክንፊ ሻዕብያ ዝበሃል ካብ ዲክሽነሩ ናቱ ትብ ኢልሎ ብዛዕባ ይዛረብን ዘሎ ብዛዕባ ብጥራይ ዘሎ ዘረባ እዚኦም ሰባት እዚኣቶም ጎላት እዮም ኣዲኹም ኣለኹም ጎል ምእታዎም ኣብ መንጎ ተሪፎም ኣብይ ኣሕመድ ሬኮግናይዝ ገብሮም ኣይክልኒ ወላ ሓንቲ ትርጉም የብሉን ኣብይ ኣሕመድ ንዑ እዚኦም ሰባት እዚኣቶም ዝኾነ ይኹን ኣበርክቶ የብሎምን እታ እንኮ ምስታ ናይ ዓፋር ዝገበርዋ ፊልሚ እታ ናይ ዓፋር ተገዲሳ የብኣ ሓንቲ ድራማ ክገብሩ እዩ እዚኦም ሰባት እዚኣቶም ግን ዝኾነ ይኹን ስትራቴጂካዊ ኣገዳስነት ናይ ኣብይ ኣሕመድ ክገብርሉ ኣይክሉን እዮም ምክንያቱ ብትግራይ ምስ ትግራይ ኮይኑ እታ ናይ ትግራይ ድራማ እንተትህሉ ምስኣ ኮይኑ ገለ ክገብር ንፈተነ ካብ ትግራይ ኣብ ትግራይ ዘሎ ህወሓት ካብኡ ተፈልዮም ስለ ዘለዎ እዚኦም ሰባት እዚኣቶም እቲ ኩሉ ትግራይ ሓውናዶ ብመንገዲ ትግራይ ዝብሎ ዝነበሩ ስለ ዝሞተቶም እንታይ ኮይኖም ኣለዉ ናይ ሻዕብያ ኣብ ቃልሲ ወይ ናይ ኤርትራ ቃልሲ ገዲፎም ናብ ናይ ትግራይ ጉዳይ ቀዳምነት ክንባለና ክብሉ እዮም ምክንያቱ ብትግራይ ተጎርቢቶም ከኣቱ ዝሓሰቡ መይታ እዛ ጉዳይ እዚኣ ኣብዚኣ ንእሽተይ ቪድዮ ረኺበ ነይረ እስከ ስምዕዋ ሶቶቮች ዝብሎ ከምዚ ናይ ሕሾሹ ከም ይኮነን ተገይሩ ኣብ ቃልዕ ብጋዲ ተሰሪሑ ስለምንታይ መንግስቲ ዘይፈልጦ ኣብ ኢትዮጵያ ከዓ ብዙሓት ምስ ዝምንቅስቃስ ምድንጋፅ ዘለዎም ሰባት ኣለዉ ተሳትፎኦምን ዓብዪ ነይሩ መንግስቲ ኢድ የብሉን እንዴ ተባሂለ ንዓይነን ጨዋሳ ኣብ ልቆታ ኢለ ሓሊፈ ያብለኩም እዚ ሓደ ካብዞም ኣርባዕተ ዝበልኩኹም ዝበለኒ ከዓኒ ፀጥታ ኮይሉን ኣብ ኢትዮጵያ መዓስ ከም ቀደም ኮይኑ ገለ ይብለኒ ከመይ ኢሉ እንተበልኮስ ትቅድም ኣኼባ ተወሲኑ ዝነበረስ ብክልተ መዓልቲ ድዩ ሰለስተ መዓልቲ ገለ ተደናጉዩ ይብለኒ ይሄ ተበልኮስ ግፋ ነይሩ እቶም ሰባት ክመፁ ስለዘይክእሉ ፈሪሆም ኣመሓላሊፎም ኣብለኒ እንታይ ዋሕስነት ከም ዝረኸቡ ንዕክቦ ኣይፈልጥን ግን ተገይሩ እዚኣ ክምልሰላ ኣይከኣለን ቅድም እንድሕር ፈሪሆም ግፋእ ድሕር ነይሩ ቅድሚ ክልተ መዓልቲ ከመይ ገይሮም ዳ ሕጂ ገይሮም ማይደስ ክምልሰላ ኣይከኣለን እሞ እቲ መንግስቲ ይፈልጥ እዩ ካብልካ ከመይ ገይሩ ዳ ሰራሓሎ ተሓቢኡ ክትብሉ ትኽእሉ ኢኹም ዝተሓብርኩ በጀነራል ጻድቃን ኣማካይነት ነው የሚካሄደው የተባሂለ ብመንጎኝነት ጀነራል ጻድቃን ይዝካየድ ዘሎ ተባሂለ እሳ ተሓሳሲባትኒ እዚ ጀነራል ጻድቃን ኣብ ኤርትራ ተሓሳስቡ ኣይቀድወንን ሕማቕ ተሓሳስባ እዩ ዘለዎ ውግእ ከምዛ ለይቲ እንዳተማህለለ ዝፅበያ እዩ ዝመስል ናይ ከምኡ ተመክሮታት ስለ ዘለኒ ስቑኢለ ይኮንኩን ከምኡ ዝብል ዘለኹ መንግስቲ ኣብይ ብዕሊ ፈሊፆ ድዩ ነዚ ጉባኤ ወይስ ከምዚ ፔት ፕሮጀክት ብሎ ብጎኒ ብኢንቴሊጀንስ ገይሩ እዩ ዝስርሖ ዘሎ ናይ ስላይ ኣካል ጀነራል ጻድቃን ብዘይ ናይ ኣብይ ኣፍልጦ እሞ ከዓ በኣዲስ ኣበባ ገለ ነገር ክገብር ኣይክእልን ተሓቢኡ ዝኾነ ኮይኑ ቅድሚኹም ዝሓለፈ ፀገማት ስለ ዘሎ ንዕኡ ኣፅኒዕኩም ክትጥንቀቑ እየ ዝላበወኩም ዘለኹም ኣነ ከም ዝመስለኒ ግን ኣሰራርዓኹም ርእዮም ዝምቸዎም ስለ ዝኾነ ክንጥቀመሉ ንኽእል ኢና ኢሎም እዚ ጉድለታት ኣባኹም ዘሎ ሕላገቶም እዩ ብከምኡ ገይሮም እዮም ዝፈላለዩ ነይሮም ነቲ ተቃውሞ ዞባና ብዙሕ ከምኡ ሕማማት እዩ ዘለዎ ወዮካ ህግደፍ ትሽዓተ ብሄርና 10 ብሄርና እንዳበሉ ንሰብ 10 መቂሎሞ ንሕና ኣካል ናይቲ ሰራዊት ብኤርትራ ሰራዊት ፎን ንሕና ኣካል ናይቲ ሰራዊት ብኤርትራ ኢና ስድራናዮም ኣካል ናይቲ ህዝቢና ኩሉ እዚ ኣብ ብርጌና ዓሞት ዘሎ ሰራዊት ኤርትራ ተገይሩ ብሓፈሻ እዛ ምክሪ እንተሰሚዖማ እውን ክሳዕ ክንደይ መፃወቲ ክገብሮም ይፍትን ከም ዘሎ ኣብይ ኣሕመድ እዩ ዝነግሮም ዘሎ ግን ኣይ ቲንክ ነዚ ክሰምዑ ዝደልዩ ኣይመስለንን ምናልባት ተወሳኺት ናይ መወዳእታ ምክሪ ካብዚኣ ክወዝኹ ብደገ ትመፅእ ታሊኻ ወራር ኢኻ ትመፅእ ዘላ
حامش حوارات تمثل لي خاني از قصر زي حاد خربا ونا يتحزكاني حاد خربا خدحزا يتخليها بز قصر زي معناته نحان تربا خصاغور ايثيوبياويان 30 شحن ميتو نحان تربا خصاغور 30 شحن ميتو نحانتي نعفا حزو كندي شحاتيم 10 عام ترجيهم نحانت نعفا نزا سنعف صرنا نخسقرون كميلم يبرديفهم حجت حاموش شحوالا عكيبكا تنبر قصر وين يزلك هذا الله إطراف هاجر كتحزكا روبا ويكوربا يتحزكاني سوون وبون كوينو زجيبل أو غلي حشش توزري أو غلي حشش توزري أجند أنا نزلنا كيكا عب قبري عبايتا زيت سرحال لخونتات كولا لايت ذل حدثي عقمي بالكان مصرف عقمي كالاي كاني كونتات إثيوبيا اتصال ساي ولا مريت وني يلن عبنا زينة إفراح هارون دري لخام تقرأ حقوق مسزلك بتقرأ كتمس طعون كاغاني بوليتيكا تقرأ والله قال والله والحنتي حجت فيديونا وحنا هنزار ولا ننزار ولا نبر سراوي تقرأ وسيد وصل ونريح مالهم جندوز مهما سايركم سراوي تقرأ وسيد وصل مرقص سي جندوز مهما سايركم مساس بيتها زبعاس مرقصي عيكون نحز الله عنصار 4 كيلو يتمرقص وسيد وصل عنصار كان عنصار جيتاچو يتمرقص وسيد وصل سلازي بوليتيكاو شركنا نا إيرترا نا تግራይን ولا ኳኒ ጀህራ ኢላ በርዓራ ዘይትብል ተኾነ ኤርትራ ተናቢብካ ኣብ ምስራሕ ከም ዘለና ግን ሩምዲ ተናቢብካ ኣብ ምስራሕ ኢና ዘለና ولا ሰልጠነው ቆም ይሓቱል ነርካ ትግራይ ከልካሲ ተርክብ እንድሕርስ መንግስት ኤርትራ ዝግበራሉ ኮይኑ ኢልካሲ ትበኪ ኢኻ ነርካ ስለዚ እቲ መሬትን ህዝብን ትግራይ ከሲርካዮ ሓየለን تقدم كاخا سلازغوني هنا تمسكراي كهلونا زغبو بوليتيكاوي صراح كدم عامد كدم خلط عامد نصرحنا له مسينا قوموا سلا تحاسبوا 5 كون والكاسصهم هم تحاسبوا فليتاسي ابيك نصحكم بحفشا كبنريو زلنا تقداي very very delicate way complicated زخوني مدرخ اب ኢትዮጵያ ተበጽሕ ሎ ቦገን ኤርትራ ኣብ በዓላት ናይ ፈንቅላ ኣብ መብዓልን ኣብ ምጽምባልን ብስፖርታዊ ንጥፈታትን ብኻልእ ናይ ፌስቲቫል ናይ በዓላት ኩነታት እያ ትኸይድ ዘላ ስለዚ እወ ኣብ ከባቢና ሰፊሕ ዝኾነ ሕንፍሽፍሽ ይካየድ ኣሎ ኤርትራ ግን ኣብ ኮም የላን እቲ ኩነታት ኣማዕድያ ትጥምቶ ዘላ ኣማዕድያ ትጥምቶ ስለ ዘላ ድማ ካብቲ ፕሮግራማት ናታ ድሕራ ይበለትን ኣላ ኣብቲ ክትከዶ ትደሊ ጉዕዞ ትኸይድ ኣላ ኣብዚኣ ሓንቲ ቪድዮ ክበኩም ምስ ትሕዝቶ ናይ ሎም እኳ ሓሲበ ነበርኩም ግን ምስራ ኣኳስ ክሰግራ ስለ ዘይከኣልኩ እዩ ጭንቀት እዚ ከንብቦ ኣነ ትርዳእካ ካለኒ እዚ ከንብቦ ኣነ እዚ ዲክሽነሪ እዚ ከንብቦ ኣታዚ መስተቲ ከማን ትሰትይ ኣለካ እዚ ዳኣመታ ምሓሰ እኳ የረለበን ምሓሰ ደም ሰብኣይ እኳ ያበይ መርዳእካ ዛ ብሮ ደም ሰብኣይ እኳ ደንካ ክመፅወካ ይበሎማ እዚ መንሰይ ቁራዝ ቪድዮ ናቱ ብዙሕ ግዜ ኣብ ሶሻል ሚድያ ክሓልፍ ከለኹ ይመፀኒ ግን ናብዚ ከምፅኦ ዝኾነ ነገር ስለ ዘይረኸብኩ እዩ መንሰያት ኣብ ክልናቱ ዕድመ ዘለዉ ዝፀሉ መንሰይ ምዃኑ ኣብ ቲክቶክ ገለ መለስ ይርየ ብዙሕ ክዘራረብ ከለዉ ገለ ይርየ መፅሓፍን ኣብ ልዕሊ መፅሓፍ ዘለዎ ኣረዳድኣን ኣብ ልዕሊ እቲ ሓደገኛ መስተ ዘለዎ ኣረዳድኣን ናይ ሰማይ ምድሪ ፍልልይ ኣለዎ እዚኣቶም ዝፀልዎም ዘሎ መንሰያት ናበይ ገጾም ክኸዱ ክእሉ የተሓሳስበካ እዩ ተርዲኦም ኣለኹም ኣከዳድኖኦም ገለ መሊኦም ክትሪኦም ከለኻ ሞደርን ዝመስሉ ምዕቡላት ዝመስሉ ግን እቲ ምዕባለ ናቶም ልክዕ ከምዛ ፅብቕቲ ባኮ እየ ዝብላ ኣነ ብደገ ባኮ ትመስላ ውሽጣ ግን ንኣብነት ኣይፎን ምስ ገዛኹም እንታይ ይፀንሐኩም እታ ናይ ኣይፎን ባኮ መጀመርያ ኣይፎን ክትገዝእ ከለካ እታ ባኮ ክትጉሕፋ ይደልን ኢኻ ማራ ፅብቕቲ ገይሮም እዮም ዓሽጎማ ዘለዉ but it doesn't have a use ጥቕሚ የብሉን እቲ ባኮ at the end of the day so እቲ መንእሰይ ናትና ክጥንቃቅ ክኽእል ኣሎ እንታይ ዓይነት ፅልዋ ብኸመይ ዓይነት ሰባት ይመፆም ኣሎ ከምዚ ፅቡቅ ክዳን ተኸዲንካ ብዛዕባ መስተን ገለ መለ እንተተዛሪብካ ምዕባለ ዝመስሎ እዚ ኣብ ኤርትራ ንሪኦ ነርና ኢና ኣብዚ ወዲ ሹቕ ዝበሃል ሓሪፍ ዝበሃል ኣብ ባራትን ኣብ ገለ መለታትን ዝውዕል ምስ መስተ ክጨማለቕ ዝውዕል ንሱ ሓሪፍ ወይ ንሱ ገለገለ ከምታት ከምኡ ዝብል ዘረባታት ነይሩና very sad ምናልባት ኣብዚ ንሱ ዘለዎ ዕድመ ከምኡ ኮይኑ ክስምዖ ይኽእል እዩ ንእስነት ዘይብል ወይ ዘይንእሰብ የለን እቲ ሕቶ ግን at some point እዚ ሕጂ ዝገብሮ ዘሎ ምርጫታት እዚ ሕጂ ዝውስኖ ዘሎ ምርጫታት ኣብ ከመይ ከውድቆ እዩ
መጽሓፍ እንተ ከተነብብ ተጀሚርካ ህይወትካ ናበይ ክኸይድ ከም ዝኽእል ኣንጻር መጽሓፍቲ ከተጀሚርካ ድማ እንታይ ከም ዘጋጥመካ ኩሉ ሰብ ይፈልጥ ንእሽተይ ከለኻ ነገራት ኩሎም ቀለልቲ እዮም ንእሽተይ ከለኻ ትወስዶ ስጉምቲ ግን ባንጎ ህይወትካ ንሱ ሼፕ ዝገብሮ ወይ ዝፀርቦ ስለዚ ኣብ ሶሻል ሚድያ ዘሎ ጋዕገልጠም ኣብ ዝዋን እዚ ልዑል ጥንቃቐ ዘድልዮ እዚኣ ቪድዮ እዚኣ ነዚ መንእሰይ እዚ ብሕማቕን ፅቡቕን ኣይፈልጦን እያ እታ ዘረባ ብዛዕባ ኣብ መስተ ዘለዎ ዘራረባ ምስ ረኣኹ ግን ኣይ ሪሊ ሆፕ እቲ መንእሰያትና ብከምዚኦም ዓይነት ሰባት ኣይፅለውን ይኾኑ ኣብ መወዳእታ ሰብ ካብ ጌጉ ዝምሃር ንእሽተይ መንእሰይ እዩ ጌጋ ክፍፅም ድማ ዳስ ኦኬ ጌጋ ከይፍፀምካ ኣይሕለፍን እዩ ግን ንስነትካ ዕዳ እዩ ስለ ዝበሃል ልዑል ጥንቃቐ የድልዮ ኤርትራ ኣብ ፅምብል ናይ ፈንቅል ከም ዘላን እዚ ድማ ታሪካዊ ፍፃመ ስለ ዝኾነ እቲ ህዝቢ ብፅቡቅ ይፅምብሎ ከም ዘሎ ኢና ንርኢ ኣብ ካልእ ዝኾነ ትሕዝቶ ንዑ ዝገልፅ ምስ ረኸብኩ ከብለኩም ክፍትነ ላይክ ምግባር ሰፖርት ምግባር ሼር ምግባር ደገፍናትኩም ምሃብ ድማ ናይ ወትሩ ፃውዒትና እዩ መዛ ብልፅቲ ደርፊ ክገትፈኩም ተንኪዩ عيبت السي استوعللو وان اخيلو تستبدللو علو كنميخا قسقس تزمسلو لو عمليت زخلقو سمس الدخلو